ናይ ኣምባሳደር እስቲፋኖስ ይበሃል። ዕላማ ስምረት፣ ዕላማ ካብ ሕፋኖ ሂብካ ካዕቦ ምኽሳብ፣ ካብ ምንቁልቋል ከኣ ናብ ምንቅዕራር ገጻ ክትመርሕ እትግባኣ ሃገር ንምፍጣር እዩ ዕላማ ስምረት ማለት እዩ። ኣብዚ ሰዓት እዚ ኩላህና ከም ንሪኦን ከም ንፈልጦን ዘለና ሃገር እትሕለቦ ዘላ ብዙሕ ሕልቦ ክኸውን ከሎ፣ ካብኡ እትቋደሶ ግና ብቑንጣሮ እዩ። እዚ ስለ ዝኾነ ከኣኒ እዛ ሃገር እዚኣ ስምረት ካብዚ ዘላቶ፣ ካብ ሕብራ ትቕይረሉ፣ ካብ ተፈለጠትሉ ናብ ትድምሰሰሉ እትኸይድ ዘላ ሃገር ናብ ንቡር ህይወታ ንምምላስን ህዝባ ብኽብሩ ከቢሩ ንኽነብር ዝጽዕር እዩ። ስምረት ኣብዚ ሰዓት እዚ ከም ዕላማ ሒዙ ዝብገሰሉ፣ ብሓፈሻ እቲ ህዝቢ ኣብ ውሽጢ ሃገር ኮይኑ ኣፉ ቀሊዑ ክዛረብ እንተዘይከኣለ፣ ተግባራቱ፣ ሓሳባቱ ካብ ምርዳእ ተልእኾኡ፣ ተልእኾ እቲ ህዝቢ ናብ ክበጽሖ ዝግባእ ሸቶ ንምብጻሕ ዝቃለስ ዘሎ እዩ። ኣብ ሰዓት እዚ ከም ንሪኦ ዘለና ክሳብ ኤርትራውነትና እንጠራጠረሉ ግዜ በጺሕና ኣለና። ምኽንያቱ እታ ሃገር መንግስቲ ኣለዋ ወይ መንግስቲ መርሓ እዩ ንብላ ዝነበርና ሃገር ብዛዕባ እቲ ዝጸንትን ዝጠፍእን ዘሎ መንእሰይ ብዘይምግዳዱን ብዘይምሕሳቡን፣ ከምኡ ኸኣ እቶም ነፍሲ ወከፍ ወለዲ፣ ወለዲ ጥራሕ ዘይኮኑ ኸኣ ውሉዳን ንባዕላቶም ብዘይ ኣላይ ኣብ ዝተርፍሉ ግዜ፣ እቲ ዝኣመነ ኣብ መስርዕ ይንበር፣ እቲ ዘይኣመነ ኸኣ ቦትኡ ይድለ ኢሉ ዳግማይ እዩ ትዕቢት ኣብ ዝዛረበሉ ዘሎ መንግስቲ። ስምረት ነዚ ብድዐ እዚ ንምብዳህ ተልእኾ ህዝቢ ንምፍጻም ዝቃለስ ዘሎ ትካል እዩ ይብላ። ቀኒየለይ። ራእይ ናይ ስምረት እንታይ ይመስል እንድሕር ክንብል ኮይና፣ ከም ራእይ ኣንጺፍዎ ዘሎ ኣብቲ ናይ ሕጊ ህንጽኡ፣ ኤርትራ ኩሉ መዳያዊ ሓርነት ዝረጋገጸላ ሃገር፣ ህዝቢ ኣብ ኩሉ መዳያት ሃገሩ ስታፎኡ ዝዕዘላ ሃገር ምፍጣር ማለት እዩ። እዚኣ ወድሓንኩም። ቃልስና መጀመርታ ጸረ ኩሉ ስነ ሓሳባት እዩ። ስነ ሓሳብ ብስነ ሓሳብ ይሰዓር ኢልና ንኣምን ከም ስምረት ማለት እዩ። እዚ ኣዳራሽ እዚ ኸኣ ከም ናይ መዛተይ ኣዳራሽ ክንጥቀመሉ ከለና፣ ዋላ ተስፋ ማርያም ብኣካል መጺኡ እንተ ደኣ ቻለንጅ ክገብረና ዝኽእል ኮይኑ፣ ምስኡ ቻለንጅ ከም ንገብር ብስነ ሓሳብ ኢና ንኣምን ከም ስምረት ማለት እዩ። ምናልባት ኣብዚ ዘለና ኣባላት ስምረት ሓደ ኣማን ናይ ህግደፍ እንተ ደኣ ኣብዚ መጺኡ ከምዚ ዓይነት ሕቶታት ክበና ክኢሉ፣ ንሕና ብስነ ሓሳብ ክንስዕሮ ክንፍትን ክንክእል ኣለና። ምኽንያቱ ኣቀላልሳ ሜላና መጀመርታ ስነ ሓሳብ ብስነ ሓሳብ ይሰዓር ኢልና ኢና ንኣምን። ኣብ መወዳእታ ኢና ናብቲ ጎነጻዊ ዝኾነ እንታይ ሽሙ ንምምልስ ማለት እዩ። ካልኣይ፣ እዘን ዝበልካየን ስምረት ከም ስምረት ንኹሉ ሕብረ ብሄራት ኤርትራ ይሓቁፍ ኢልና ንኣምን ኣለና። እዘን ዝበልካየን ኩናማ ይኹና ዓፋር ዋላ ካልኦት ውድባት ብብሄር ዝቃለሳ ይኹና ብሃይማኖት ከም ስምረት ኣብ ሓደ መኣዲ ጠርኒፉ ናብቲ ናይ መንጠሪ ባይታ ንኸምፀአን ብስነ ሓሳብ ኣብ ዝተረዳድእሉ እዋን ከኣ እቲ ብረታዊ ቃልሲ ንኽጅምሩ ዝብል ርድኢት እዩ ዘለና። ስለዚ ከማኻ ዝኣመሰሉ ወይ ከምዚ ዝኣመሰለ ዓይነት ኣተሓሳስባታት ዝያዳ ምስ ዝመጽእ፣ ዝያዳ ከኣኒ እናተሰሓሓብናን እናበላሕናን ክንከይድ ንኽእል ኢና። ብልቢ እየ ዘመስግነካ። ቀጺለ ኣብቲ ዝነበረ ወይ ኣብቲ ኣልዒልካዮ ዝጸናሕካ ስነ ሓሳብ ወይ ኣብቲ ዶክተር በረኸት ዝህቦ ዝነበረ ቃለ ምልልስ ክነግረካ እየ ወይ ከረድኣካ እየ ማለት እዩ። ዶክተር በረኸት ዝመለሶ መልሲ እንድሕር ደኣ ሰሚዕካ፣ ኣብ ኤርትራ ብሄራዊ ወጽዓ ከም ዘሎ እምበር፣ ብሄራት ኣብ ልዕሊ ህዝቢ ኤርትራ ዝወስዶ ስጉምቲ ቅኑዕ እዩ ኣይበለካን። ካልኣይ ተወሳኺ፣ ከም ተወሳኺ፣ ዑስማን ሳልሕ እቲ ዝፍንዎ ነበረ ፈነወ ወይ እቲ ዝፍንዎ ነበረ ስነ ሓሳብ፣ እሞ እዘን ተቃወምቲ ወገናት ኣብ ህዝቢ ስጉምቲ ስለ ዝወስዳስ፣ ኣብ ኤርትራ ናጽነትን ሓርነትን ንኸይህሉ ተኾኒኑ ማለት እዩ። ከምኡ እዩ ዘስምዕ እቲ ስነ ሓሳብ ናይቲ ዕሱብ ዑስማን ሳልሕ ዝፍንዎ ነበረ ፈነወ። ካልኣይ፣ ቃልሲ ወጽዓ እንተዘይህሉ ቃልሲ ኣይምተፈጥረን ነይሩ። ሓፈሻዊ ወጽዓ ናይ ህዝቢ ኤርትራ ኣለና። ካብቲ ሓፈሻዊ ወጽዓ እውን ብሄራዊ ወጽዓ ኣለወን ብሄራት። ኣብ ኩሉ መዳያት ሓርነተን ክጓናጸፍኦ ዝግበአን ነጥብታት ስለ ዘይተጓናጸፋ፣ ዝያዳ ናይቲ ህዝቢ እተን ብሄራት እውን እቲ ዝሓትኦ ሕቶ ቅቡል ሕቶ እዩ። ኣብ ህዝቢ ዝወስድኦ ስጉምቲ ግን ቅቡልነት የብሉን። ዋላ ንሕና ከም ንሕና ኣይንሰማምዐሉን፣ ከም ዘይንሰማምዐሉ ኸኣ ሃብቶም ክገልጸልካ ጸኒሑ። ካልኣይ፣ ስምረት ከም ስምረት ነዘን ብሄራውያን ምንቅስቓሳት ነቲ መልሰን፣ I mean፣ ነቲ ሕቶአን፣ ነቲ ውልቃዊ ሕቶአን የስ ኢሉ እዩ መሊስዎ ዘሎ። የስ ኢሉ ስለ ዝመለሶ ኸኣ መሓዙትን መዋድቕቲ ስምረትን ክኾና ምዃነን ከኣ ቃል ይኣትዋ ኣለዋ ኣብዚ ሕጂ እዋን። ነቲ ንሰን ዝገብርኦ፣ ነቲ ንሰን ዝኸድኦ ጌጋታት እንተለዉ ስምረት ከም ስምረት ብፋይናንሳዊ፣ ብጎነጻዊ፣ ብኹሉ ኢና ንገጥሞ። እቲ ንህግደፍ ዝመስል ኣካይዳ ዘለዎ ኸኣ ዋላ ተቃዋሚ እንተኾይኑ ኣይንሰማምዖን ኢና። ስለዚ ሕጂ ዘይበርሀልካ እንድሕር ደኣ ኣሎ፣ መጀመርያ ብሄር ብብሄሩ ክውደብ መሰል ኣለዎ። መልሲ እወ፣ ሓቅኻ ኢኻ፣ ወጽዓ ኣለካ እንተልካዮ ግን ክመጸካን ኣብ ጎድንኻ ክዓስልን ሽግር ዝበሃል የብሉን። ብውልቂ ዘይተረድኣካ እንድሕር ኮይኑ ክነረድኣካ ብዙሓት ሰባት ኣለዉ ኣብዚ ገዛ። ተወከስ፣ እቲ መልሲ ኸኣ ክትረኽቦ ኢኻ። የቐንየልና። ብጣዕሚ እየ ግን ዘመስግነካ፣ ደፊርካ ናብ ምምጻእካ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ።